በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? አነ እግዚአብሔር ይመስገን ክብሪ ይስፋሕ መድኃኔዓለም አቦይ ከምቲ ኣነ ጽቡቕ ዝወዓልክዎ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ አሜን። እንኳዕ ድማ ናብ ቅንያተ ትንሣኤኡ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብሰላም ኣብፅሐና አሜን። ብሩኽ አውደ ዓመት ርሑስ አውደ ዓመት እንኳዕ ኣብፅሐና። ስንክሳር ዘወርሃ ሚያዝያ ዕለት 13 ቅዱስ ሩፋኤል በረከት ረድኤት ናይ ቅዱስ ሩፋኤል ናይ ቅዱስ አቡነ ዘርአብርኩን ምስኩላትና ይኹን አሜን። ስንክሳር ልሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተራዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ወላዲት አምላክ ቅድስት ድንግል ማርያም አደይ ልሳን አንደበት ኩነኒ። እንኳዕ ናብ ናይ ጻድቃንን ሰማዕታትን አባ ኢያሱን አባ ዮሴፍን ዓመታዊ ናይ ዕረፍቲ በዓል ብሰላም ኣብፅሐና። አባ ኢያሱን አባ ዮሴፍን እዞም ክልተ ቅዱሳን ንናይ ደብረ ኮራሳኑ ጻድቃን ኮኸብን ናይ ቅዱስ ሜልዮስ ደቀ መዛሙርት እዮም። ናይ ቅዱስ ሜልዮስ ነገርከ ከመይ እዩ እንተበሉ ቅዱስ ሜልዮስ ንእስነቱ ብመንፈሳዊ ትምህርቲ ዘሕለፈ ብወርሓት ጉብዝናኡ ድማ ፈጣሪኡ ዝዘከረ ቅኑዕ ክርስቲያን እዩ። ነዚ ዓለም ምስ ክፍኣታ ንዒቑ ኮራሳት ናብ ዝበሃል በረኻ ከይዱ ኣብ በረኻታት ኣብ ውሽጢ በዓትታትን ብጾምን ብጸሎትን ብትሕርምትን ንብዙሕ ዓመታት ተጋደለ። በዚ ናይ ብሕትውና ዘመናቱ ልብሱ ፀሓይን ቁርን በታቲኹ ስለ ዝወድኦ ፈጣሪኡ ፀጉኡ ኣልበሶ። ናይ ኣባ ሜልዮስ ፀጉሩ ክሳብ እግሩ ጭሕሙ ድማ ክሳብ ኣፍ ልቡ ይበፅሕ ነበረ። ዕድሚኡ ሓሊፉ ምስ ኣረገ ከዓ ንከገልግልዎ እግዚአብሔር ክልተ ክርስቲያን መናእሰያት ለኣኸሉ። ንሳቶም ከዓ ኣባ ኢያሱን ኣባ ዮሴፍን ይበሃሉ። ክልቲኦም ቅዱሳን ንኣምላኾም እግዚአብሔርን ንኣቦኦም ቅዱስ ሜልዮስን ብፍጹም ቅንዕና ኣገልገሉ። ድሕሪ ግዜ ግን ኣብቲ ከባቢ ዝነበሩ ኣምለኽቲ ጣዖት ኣራዊት ክንሕዝ ኢሎም ብዝዘርግሕዎ መርበብ ንቅዱስ ሜልዮስ ሓዝዎ እሞ ክርስቲያን ምዃኑ ምስ ፈለጡ ድማ ንፀሓይ ስገድ ኢሎም ገረፍዎ። ደቀ መዛሙርቱ ድማ ተጓይዮም መፁ እሞ ብመከራ ንኣቦኦም መሰሉ። ንክርስቶስ ኣይንክሕድን ስለ ዝበሉ ከዓ ንክልቲኦም ብሰይፊ ክሳዶም ተመተርዎም። ንቅዱስ ሜልዮስ ግን ን15 ዓመታት ዝድሕሪ ምስቃይ ብተደጋጋሚ ብቐስቲ ወጊኦም ቀተልዎ። ጻድቅን ሰማዕትን ቅዱስ ሜልዮስ ከዓ ብዙሕ ተኣምራት ገበረ። እዞም ቀታልያን ግን ናብ ሃገሮም እናተመልሱ ከለዉ ኣድጊ በረኻ ክሃድኑ ኢሎም ዝደርበይዎ ቀስቲ ማንቲግ ናይ እግዚአብሔር መልኣኽ ካብኦም ናብኦም መሊሱ ልቦም ወጊእዎም ሞቱ። እዛ ዕለት ቅዱሳን ኣባ ኢያሱን ኣባ ዮሴፍን ሰማዕትነት ዝተቐበሉላ እያ። ርህሩህ ኣምላኽና ካብ ናይ ቅዱስ ሜልዮስን ደቂ መዛሙርቱ ቅዱስ ኢያሱን ኣባ ዮሴፍን በረከት የካፍለና አሜን። ሚያዝያ ዕለት 13 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅድስቲ ዲዮኒስ ዲያቆናዊት ናይ ሃዋርያት ተኸታሊት ዝነበረት ኣደ፣ ኣባ ኢያሱን ኣባ ዮሴፍን ሰማዕታት፣ ቅዱስ መርድሊዎስ፣ ኣባ ኣኩላቲሞስ። ወርሓዊ በዓላት ድማ እግዚአብሔር ኣብ፣ ቅዱስ ሩፋኤል ሊቀ መላእክት፣ 99 ነገደ መላእክት፣ ቅዱስ ኣቡነ ኣስከናፍር፣ 13 ግሁሳት ኣቦታት፣ ቅዱስ አርሳኒዮስ ጠቢብ ገዳማዊ፣ አቡነ ዘርአብሩክ፣ ቅድስቲ ድምያና ምስ 40 ደቃ። በረከቶም ይሕደረና። ካብ ፍቅሪ ክርስቶስ መን ይፈልየና? መንዶ ወይስ መከራዶ ወይስ ጭንቀት ወይስ ስደት ወይስ ጥምየት ወይስ ዕርቃን ወይስ ፍርሓት ወይስ ሰይፊ እዩ? ንስሌኻ መዓልቲ ብምሉእ ንቕተል ኣሎና ከም ዝሕረዱ ኣባጊዕ ተቖፀርና ተባሂሉ ከም ዝተፅሓፈ እዩ። በዚ ኩሉ ግን ብዘፍቀረና ብኡ ካብ ኣሸነፍቲ ንበልፅ ኢና ይብል ሮሜ ምዕራፍ 8 ካብ ፍቕዲ 35 ክሳብ 38 ንምልከት ንኽእል አሜን። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን
ተራዳእነትን ናይ ቅዱሳን ድማ ይረክብ ካብ ፍቅሪ ቅዱሳን ኣይፍለየና አሜን። ዝወደቀ ዝነጠበ ቃል ኮነ ኩሉ ድማ ካብ ናውባ በአፈ ቅዱሳን ትጓን መላእክት ተአረመለይ አሜን ወአሜን ይበሉ ኩሎም መላእክተ ሰማይ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በሕሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስለኪ ሰአሊ ወጸልይ ምህረተ ዕንቲ አነ ምህረተ ኩሉ ዓለም ምህረተ ምድራ ጋዜጣ ፍቅር ወልቺ ኢየሱስ ክርስቶስ ከመይ ይስረልና ጣዊነ ተማኅፀነ ክዳንቺ አሜን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን